ኣብዘል ለኹሞ ሰላምን ጥዕና ንምንየልኩም ክቡራት ተኸታተልትና ሎሚ ረቡዕ 28 ሚያዝያ 2021 ክሳብ ፍጻሜ ምሳኹም ዝጸንሕ ዘካርያስ ክብረ ኣቤ ከም ወትሩ መደብና ኣጻፊፍና ናባኹም ንምቕራብ ተዳሊና ኣለና ምሳኹም ጽንሑ። ኢትዮጵያዊ ጀነራል ናይ ኤርትራ ሰራዊት ክሕልፈና ኣይከኣለን ክብል ተዛሪቡ። እቲ ጀነራል መንግስቲ ኢትዮጵያ ንመራሕቲ ሰራዊት ኤርትራ ናይ በጀኹም መንገዲ ክፈትልና ፃውዒት ከም ዘቕረበ እውን ተሓቢሩ። እቲ ጀነራል ብተወሳኺ ኣብ ትግራይ ዘሎ ሰራዊት ኤርትራ ንረድኤት ዝመፀ ኣእካል ይዘምትን ናብቶም ሓገዝ ዘድልዮም ህዝቢ ንኸይበፅሕ ይኽልክልን ኣሎ ክብል እውን መረረ ኣቕሪቡ። ኣጃንስ ፍራንስ ፕረስ ካብ መንግስቲ ረኺበዮ ንዝበሎ መንግስታዊ ሰነድ ጠቒሱ ከም ዝበሎ እንተደኣ ኮይኑ ሰራዊት ኤርትራ እቲ ክሳብ ሕጂ ኣብ ትግራይ ክቐትሎን ክዘምቶን ፀንሐ ተግባራት ከይኣኽሎ ሕጂ ከዓ ናይ ረድኤት ኣእካል ኣብ ምስራቕን ምቅፃልን ተዋፊሩኣሎ። ብዘይካዚ እቲ ሰራዊት ንባዕሉ ዘድልዮ ምስ ወሰደ እቲ ዝተረፈ ቁርብ ቁራቦ ንህዝቢ ይዕድል ከም ዘሎ እቲ ብመንግስቲ ኢትዮጵያ ዝተፃሕፈ ሰነድ ይገልጽ። እቲ ጽሑፍ ላዕለዎት መራሕቲ መንግስቲ ኢትዮጵያ ቅድሚ ገለ መዓልትታት ዝተዘራረበሉ ክኾኑ ከለዉ ሓደ ኣብቲ ኣኼባ ዝነበረ ላዕለዋይ መሪሕነት ናይቲ መንግስቲ ንውሕስነተይ ስለ ዝሰግእ ስመይ እተዓቀበለይ ብምባል ንኣጃንስ ፍራንስ ፕረስ ሓበሬታ ኣቐቢሉ ኣሎ። ንሱ እቶም ሰራሕተኛታት ወሃብቲ ረድኤት ብሰራዊት ኤርትራ ርዒዶም ከም ዘለውን በቲ ዝኸይድ ዘሎ ነገራት እውን ገለገለ ሰራሕተኛታት ኣምሪሮም ክሳብ ምብካይ ከም ዝበፅሑ ይገልጽ። ናይ ትግራይ ኮማንድ ፖስት ኣዛዚ ዝኾነ ጀነራል የውሃንስ ገብረ መስቀል ብወገኑ ኣብቲ ብሰራዊት ኤርትራ ተታሒዙ ዘሎ መሬት ትግራይ ንህዝቢ ናይ ረድኤት ሓገዛት ንምብፃሕ ተፀጊምና ኣለና ኢሉ። እቲ ጀነራል ንመንገዲ ኣክሱም ዓዲግራት ከም ኣብነት ብምጥቃስ መሳርሕትና ናብ ሰራዊት ኤርትራ ብምልኣኽ ንኽዘራረቡ ንሰርሕ ኣለና፣ በዚ ከዓ መልሲ ክወሃበና ኣብ ትፅቢት ኢና ዘለና ክብል ሓቢሩ። እዚ ከምዚ ኢሉ እንከሎ ስርዓት ህግደፍ ንኽስ እዚ ኢትዮጵያዊ ጀነራል መልሲ ሂቡሉ ኣሎ። ናይ ኤርትራ ናይ ዜና ሚኒስተር የማነ ገብረ መስቀል ቻርሊ ንኣጃንስ ፍራንስ ፕረስ ብኢሜይል ኣብ ዝሃቦ መልሲ እቲ ዝተባህለ ውፁእ ሓሶት እዩ፣ ንሕና ንሰብኣዊ ረድኤት ዝተባህለ ሓገዛት ኣይንጨውን ኢና፣ ካብዚ ሓሊፉ እውን ኣእካል ኣይነቃፀልን ኢና ኢሉ። ኣብ መስመር ኣክሱምን ዓዲግራትን ክሳብ ሽረ ኣብ ዘሎ ከባቢታት ትግራይ ማእለያ ዘይብሎም ሓገዝ ዘድልዮም ህዝቢ ካብ ቤት ንብረቶም ተመዛቢሎም ኣብ ፈቐድኡ ፋሒሎም ከም ዘለዉ ዝፍለጥ እኳ እንተኾነ እቲ መስመር ንነዊሕ እዋን ተዓፂኡ ስለ ዘሎ ግን ክሳብ ሕጂ ናይቲ ህዝቢ ሃለዋት ዓለም ከይትርዮ ተሓቢኡ እዩ ዘሎ። ውድብ ሕቡራት ሃገራት ይኹን ንኣሜሪካ ሓዊስካ ዝተፈላለየ ሃገራት ግን ኣብቲ ኸባቢ ንጥሜትን ፆታዊ ዓመፅን ከም መሳርሒ ኩናት ይጥቀምሉ ከም ዘለዉ ክኸሱ ፀኒሖም እዮም። ኣባል ላዕለዋይ መሪሕነት ህዝባዊ ወያነ ሓርነት ትግራይ ኣቶ ጌታቸው ረዳ ብተንቀሳቓሲ ምስሊ ትማሊ ኣብ ዘካየዱ ቓለ መሕትት ጀነራላት ኢትዮጵያ ብመራሕቲ ሰራዊት ኤርትራ ከም ዝእዘዙ ገሊጹ ኣሎ። ንሱ ብተወሳኺ ንመጻኢ ኣህጉራውን ክልላውን ዶባት ክዓገተና ኣብ ዝደለናዮ እናሰገርና መጥቃዕቲ ክንፍፅም ኢና ክብል ተዛሪቡ ኣሎ። ስርዓት ትግደፍን መንግስቲ ኢትዮጵያን ንኣሳት 5 ኣዋርሕ ኣእዳዎም ኣብ ኩናት ትግራይ ከምዘየተዉ ክሕስቡ ድሕሪ ምፅናሕ ቅድሚ ሓደ ወርሒ ሰራዊት ኤርትራ ናብ ትግራይ ኣትዩ ከም ዘሎ ተኣሚኖም ነይሮም። ብቕፅበት ክወፅእ ምዃኑ ከዓ ንዓለም ሓቢሮም ነይሮም። ይኹን እምበር ከምኡ ድሕሪ ምባሎም ድሕሪ ሓደ ወርሒ እውን እቲ ሰራዊት ካብ ዝነበሮ ከምዘይተንቀሳቐሰ ባዕሉ መንግስቲ ኢትዮጵያ ብመንገዲ ጀነራላቱ ክዛረብ ይረአ ኣሎ። ናይ ኢትዮጵያ ናይ ወፃኢ ጉዳያት ሚኒስተር ውሃብ ቃል ዝኾነ ኣምባሳደር ዲና ሙፍቲ ትማሊ ንጋዜጠኛታት ኣብ ዝሃቦ መግለፂ ሰራዊት ኤርትራ ንኽወፅእ ቴክኒካዊ ስራሕ ጥራሕ ተሪፉ ዘሎ ኢሉ። ይኹን እምበር እቲ ውሃብ ቃል ሰራዊት ኤርትራ ብልክዕ መዓስ ከም ዝወፅእ ክገልፅ ኣይከኣለን። ኣቶ ጌታቸው ረዳ ብወገኑ ስርዓት ህግደፍ ንፀቕጢ ማሕበረሰብ ዓለም ለሚድዎ ስለ ዝኾነ ብፀቕጢ ጥራሕ ካብ ትግራይ ክወፅኡ ዝብል ግምት የብልናን፣ እንታይ ደኣ ሰራዊት ኤርትራ ካብ ትግራይ ብሓይሊ ጥራሕ ክወፅእ ክብል ኣብ ቃለ መሕትቱ ገሊጹ። መንግስቲ ኢትዮጵያ ምስ ስርዓት ህግደፍ ልፍንቲ ገይሩ ኣብ ኩናት ድሕሪ ምእታዊ ድሕሪ ፍርቂ ዓመት ሎሚ ብወግዒ መራሕቲ ኤርትራ ሓይሎምኒ ኣነ ዘይኮንኩ ንሳቶም እዮም ከምዚ ዝገብሩ ዘለዉ ምባሉ ዘገርም እኳ እንተዘይኮነ እቲ ኣብ ሓፂር መዓልትታት ካብ ዓለም ተኸዊሎም ክሰርሕዎ ዝፈተኑ ክሰልጦም ብዘይምኽኣሉ ኣብ ዝተናውሐ ንሓድሕዶም ክፋሓናጨሮ ምዃኖም ዘይተርፍ እዩ።
አብ ቀርና አፍሪካ በመሪህነት ወልቀመላኺ ኢሳያስ አፈወርቂ በሐባርክ ግብሉ ዘሐሰቡ ኢሳያስ አብይን ፋርማጆን ሎሚ አብ መዋጥራአቴም ከምዘለው ኸአ ጸብጸባት ይሕብሩና ናይ ሶማሊያ ፎርማጆ ብምኽርን ምትብባዓን ናይ ኤርትራ ወልቀመላኺ አብ ስልጣን ክቕጽል ንሓፈሻዊ ምርጫ ሶማሊያ ብዘይ ሕጋዊ መንገዲ ንኽልተ ዓመታት ከናው ሕኳ ወሲኑ እንተነበረ ብህዝብን ብተቃወምትን ዝተገብረሉ ሓያል ጸቕጥን ነዚ ተኸቲሉ ኣብ ርእሲ ከተማ ሶማልያ መቓዲሾ ድሕሪ ዝተወልዐ ረፅሚ እቲ መራሒ ንውሽጣውን ግዳማውን ፀቕጥታት ምብዳሲ ኢኑ ሎሚ ረቡዕ እቲ ምርጫ ኣብ እዋኑ ክግበር ተሰማሚዖ ከም ዘሎ ሮይተርስ ፅሒፉሎ ናይ ኢትዮጵያ ኣብይ ኣሕመድ እውን ንናይ ኮሮና ለበዳ ከም ፅቡቕ ምኽንያት መዝሚዙ ንሓፈሻዊ ምርጫ ኢትዮጵያ ድሕሪ ምንውሑ ንዳርጋ ኩሎም ተቃወምቱን መራሕቲ ውድባትን ብምእሳርን ብምቕታልን ኣብ ቀረባ እዋን ንበይኑ ተወዳዲሩ ንምዕዋት ናይ ድራማ ምርጫ ክካይዴ ብምባል ላዕልን ታሕትን ክብል ይረአ ኣሎ ይኹን እምበር ኢትዮጵያ ቅድሚ ምርጫ ኣብ ከቢድ ቅልውላው ስለ ዘላ ድሕሪ ምርጫ እውን ናብ ዝኸፍአ ክትሰጋገር ምዃና ተንተንቲ ፖለቲካ ይገልፁ ናይ ኤርትራ ውልቀ መላኺ ጉዳይ ሃገራዊ ምርጫ ኤርትራ ጉዳዩ ካብ ዘይከውን 30 ዓመታት ስለ ዘሕለፈ ብዙሕ ዘጨንቆ ነገራት የብሉን ህዝቢ ኤርትራ እውን በቲ ውልቀ መላኺ ኣፀቢቑ ስለ ዝተመልከ ንዛዕባ ምርጫ ከም ሕቶ ኣይልዕለሉን እዩ ስለዚ ኢሳያስ ንውሽጣዊ ሃገራዊ ኣጀንድኡ ኣቐዲሙ ስለ ዘፀፈፎ ቅሱን እዩ ጉዳይ ኣብይን ፋርማጆን ግን ቤተ መንግስታቶም ብከቢድ ምቅጥቃጥ ምድሪ ይናወፅ ኣሎ ክቡራት ተኸታተልቲ መስትያት ቤትና ንሎሚ 28 መያዝያ 2021 ኣዳሊናልኩም ዝነበርና መደብ ኣብዚ ዛዚምና ኣለና ፅባሕ ብኻልእ ኣርእስቲ ክንረኸብ ኢና ክሳብ ሽዑ ሰላም ንምነየልኩም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ